ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ ሓንቲ ኣገዳሲት ዛንታ፣ ከመይ ጌርና ኣብ ህይወትና ዕዉታትን ውጽኢት ዘለዎም ሰባትን ሕጉሳትን ኮይንና ንወጽእ ተርኢ ካብ ሓንቲ ጥንታዊት ዛንታ ናይ ዓወት ዝመጸት እያ ክትከውን። እዛ ዛንታ ሓጻር ዛንታ እያ፣ ግን ብዙሕ ናይ ህይወት ትምህርቲ፣ ከመይ ጌርና ኣብ ህይወትና ዕዉታት ንኸውን፣ እንታይ እንተጌርና ኢና ዓወት ዝመጸና፣ ዓወትሲ ኢድካ ንላዕሊ ጌርካ ብምጽላይ ጥራይ ዝመጽእ ዘይኮነስ ብጻዕርን ብስራሕን ዝመጽእ ምዃኑ ጽቡቕ ጌርና ንፈልጥ ኢና። እዛ ዛንታ እዚኣ ድማ ነዚ እያ ተጉልሕ። ስለዚ ቀጥታ ግዜ ከይወሰድኩ ናብታ ዛንታ ክወስደኩም። እታ ዛንታ መጀመርያ፣ እታ ትምህርቲ ካብቲ ዓብዪ ናይ ሞቲቬሽን መምህር ዝኾነ ኤሪክ ቶማስ ዝመጸት እያ። እታ ዛንታ ግን መን እዩ ኣበጋሲኣ ኣይትፍለጥን እያ። ቀጥታ ናብቲ ዛንታ ክኣትወልኩም። ሓደ ግዜ እዩ ሓደ ንእሽተይ መንእሰይ ንሓደ ኣዝዩ ዕዉትን ኣዝዩ ዓብዪ ዓወት ዘለዎ፣ ፍልጠት ዘለዎ፣ ክእለት ዘለዎ ሃብታም ሰብ፣ ኣነስ ከማኻ ክኸውን ደልየ ኣለኹ ይብሎ። እዚ ኩሉ ዘለካ ጸጋታትን ክእለታትን ኣነ እውን ይደልዮ እየ፣ ኣብኡ ክበጽሕ ደልየ ኣለኹ። በየን ጌርካ በጺሕካዮ? ኣርእየኒ እቲ መንገዲ፣ ብዘየገድስ ክገብሮ ቅሩብ እየ ይብሎ። ብርግጽ ክትገብሮ ትደሊ ኢኻ ኢልዎ። Yeah, I'm ready ኢልዎ። ኦኬ፣ እንድሕር ሬዲ ኮይንካ ጽባሕ ሰዓት 5 ኣብዚ ገምገም ባሕሪ የራኽበና ኢልዎ። ገምገም ባሕሪ ኢልዎ። ሰዓት 5 ክትዕወት ደሊኻ ኣለኻ እንዲኻ፣ ከምዚ ኣነ በጺሐ ዘለኹ ደረጃ ዓወት ክትበጽሕ ደሊኻ ኣለኻ ኢልዎ። እወ ደልየ ኣለኹ ብርግጽ ኢልዎ። ጽባሕ ሰዓት 5 ተቐሪብካ ኣብዚ ገምገም ባሕሪ የራኽበና ይብሎ ማለት እዩ። ንእሽተይ መንእሰይ ካብኡ ከይዱ ንገዝኡ ከይዱ ኩሉ ዘድልዮ ምቅርራባት ገይሩ ልክዕ ከምታ ዝተባህላ ሰዓት 5 ኣይደንጎየን፣ ልክዕ ኣብታ ግዜኡ ጥብ ኢሉ ሰዓት 5 ኣብታ ገምገም ባሕሪ ዝበሎ ናይታ ቆጸራ ቦታ ማለት እዩ። ድሕሪ ሰላምታ ምልውዋጥ ምስ ተራኸቡ ማለት እዩ፣ እቲ ጉሩ ወይ እቲ ክኢላ ወይ እቲ ፈላጥ ወይ እቲ ለባም፣ ኦኬ፣ ንዓ ሰዓበኒ ናብዚ ባሕሪ ይብሎ ምስ ክዳኑ። ኣነ እኮ ክህብትም፣ ክምዕብል፣ ክሕይል፣ ክዕወት እየ ኢለካ እምበር ምሕምባስ ክመሃር እየ እኮ ኣይበልኩኻን ኢልዎ። ክትመሃር ምሽ ደሊኻ ኣለኻ ኢልዎ። እወ፣ ዝብለካ ግበር እሞ ኢልዎ። ክትምህረኒ፣ መሃረኒ ኢልካኒ መጺኻ ኣለኻ፣ ስለዚ ኣነ ዝብለካ ስማዕ ይብሎ። ሕራይ ኢልዎ ናብቲ ቀላይ፣ ናብቲ ባሕሪ ይኣቱ ማለት እዩ። ኣብ ብርኩ ይወስዶ፣ ድሕሪኡ ግር ይብሎ ማለት እዩ። ሽዑ ዋእ፣ ኣነ እኮ ክመሃርን ክፈልጥን ክህብትምን ገንዘብ ክገብር ፍልጠት ክድልብ ዕዉት ክኸውን እየ ኢለካ እምበር ብምሕምባስ ቀዳማይ ክወጽእ ወይ ኣብ ናይ ምሕምባስ ውድድር ክኣቱ ኣይደለኹን ኢልዎ። ደጊሙ ይሓቶ። ክትዕወት እንዲኻ ደሊኻ ዘለኻ ይብሎ። እወ። ካባይ እንዲኻ ክትመሃር ደሊኻ ዘለኻ? እወ ይብሎ። ስለዚ እቶ ይብሎ። ውሽጢ ይኣትዉ፣ ኣብዚ ይበጽሖ እቲ ማይ ማለት እዩ። እቲ መንእሰይ ድንግርግር ኢልዎ፣ እንታይ እዩ ዝገብር ዘሎ እዚ ሰብኣይ? እንታይ ክገብር እዩ ናብ ቀላይ ውሽጢ፣ ናብቲ ውሽጢ ውቅያኖስ ዝእትወኒ ዘሎ ይብሎ። ከምኡ እናበሎ እቲ ምሁር፣ እቲ ለባም ምጽእ ኢሉ ነዚ ወዲ በዚ ክሳዱ ሒዙ ኣብቲ ቀላይ የጥሕሎ ማለት እዩ። ስለዚ ሓያል ስለ ዝነበረ ኣብቲ ቀላይ ኣጥሒሉ ሒዙ ኣብኡ። ወዲ ፈንጠርጠር ክብል ጀሚሩ፣ ምኽንያቱ ኣብ ውሽጢ ቀላይ እንድሕር ዓቢጦምካ ትንፋስ ስለ ትስእን ፈንጠርጠር ኢኻ ክትብል። ፈንጠርጠርጠርጠር ኢሉ ኣብ መወዳእታ መቸም ድሕሪ ሓያል ቅልስ ጸግ ኣቢልዎ ተንሲኡ ትንፋስ ረኺቡ ማለት እዩ። ድንግርግር ኢልዎ፣ ክምህረኒ ድዩ ጸዊዕኒ ወይስ ክቐትለኒ እዩ ጸዊዕኒ ኢሉ ክሓስብ ጀሚሩ። ቅድሚ ምሕታቱ ግን እቲ ሰብኣይ፣ እቲ ክኢላ፣ እቲ ፈላጥ፣ እቲ ምሁር፣ እቲ ለባም፣ እቲ ሃብታም እንታይ ይብሎ? ኣብቲ ውሽጢ ቀላይ ብኽሳድካ ሓኒቐ ኣእትየካ ከለኹስ ብዛዕባ እንታይ ትሓስብ ጸኒሕካ ኢልዎ። እንታይ እቲ ቀንዲ ዘሕስበካ ነይሩ ኣብቲ ውሽጢ ቀላይ ከለኻ ኢልዎ። ዋእ፣ ናይ ግድን ትንፋስ ኢለ ስለ ዝነበርኩ ብዛዕባ ትንፋስ ይሓስብ ነይረ ኢልዎ። ካልእ ከ ብዛዕባ እንታይ ሓሲብካ ኢልዎ። እንታይ ክሓስብ፣ ከመይ ገይረ ነብሰይ ከድሕና፣ ከመይ ገይረ ትንፋስ ይረክብ፣ ከመይ ገይረ ካብዚ ሽግር እዚ ይወጽእ፣ ከመይ ገይረ ትንፋስ ረኺበ ህይወት ይነብር፣ ካብ ሞት ይድሕን እየ ዝሓስብ ነይረ እምበር ካልእ እንታይ ክሓስብ ይብሎ። ብርግጽ ኢልዎ፣ እሳ ኢኻ እታ ዓወት ኢልዎ። ኣብ ህይወትካ ክሳብ ዓወት ልክዕ ከምዛ ካብ ትሕቲ ቀላይ ኣብ ትሕቲ ማይ ኣእትየካ ከለኹ፣ ኣጥሊቐካ ከለኹ፣ ትንፋስ ጥራይ ተድልየካ ዝነበረት እሞ ንዓኣ ጥራይ ካልእ ኩሉ ዘይሓሰብካ ንዑ ጥራይ ዝሓሰብካ፣ ዓወት ድማ ክሳዕ ክንድኡ ንዑ ጥራይ ክሳብ ዘይሓሰብካ ኣይከትዕወትን ኢኻ፣ ኣብዚ ናተይ ደረጃ ድማ ኣይትበጽሕን ኢኻ ኢሉ ምሂርዎ ማለት እዩ። ካብዛ ትምህርቲ እዚኣ እንታይ ክንመሃር ንኽእል ንሕና? ቁጽሪ 1 ትምህርትታት ካብዛ ቪድዮ ማለት እዩ፣ ካብዛ ዛንታ። In this kind of situation, what you need is only fresh air and nothing else matters. ኣብ ከምዚ መድረኽ ናይ ህይወትና ክንበጽሕ ከለና፣ ኣብ ቀላይ ወይ ኣብ ማይ ኣጥሊቑ ክሕዘና ከሎ ሰብ ሓንቲ ነገር ጥራይ ኢና ንሓስብ ኣብቲ ግዜ እቲ። Only one thing። ዝኾነ ካልእ ኣይንሓስብን ኢና። ከመይ ገይረ ዘተንፍሶ ኣየር ይረክብ፣ ከመይ ገይረ ኣብ ህይወት ይምለስ ጥራይ ኢና ንሓስብ። ካልእ ሓሳብ ኩሉ እዩ ጠጠው ዝብል። ኩዕሶ እግሪ መን እያ ክትፃወት? ባርሴሎና ድያ ትስዕር ሪያል ማድሪድ? ሊቨርፑል ድያ ትስዕር ቸልሲ? ዋላ ኣርሰናል ዋላ ማንቸስተር? ባስኬትቦል ተኮይኑ ሜሲ ድዩ ክዕወት ሮናልዶ ኣይንብልን ኢና፣ ወይ ሌብሮን ድዩ ክዕወት፣ I don't know who else in basketball፣ ሮጀር ፌደረር ድዩ ክስዕር ዋላ ናዳል ኣይንብልን ኢና። ፍፁም። ደራፋይ ሪያና ድያ ደላ ንፍዕቲ ዋላ፣ I don't know፣ ናይ ኤርትራ ደረፍቲ ተመስገን ድዩ ዘሎ ዋላ፣ I don't know፣ ቆርጫጭ እዩ ዘሎ፣ መን እዩ ንፉዕ ኣየገድሰናን ኣብታ ሞሜንት እቲኣ። እንታይ ዘገድሰና? ከመይ ጌርና ትንፋስ ንረክብ። መን ሓሚና፣ መን ፀሪፍና፣ መን ብዛዕባና ይዛረብ ኣሎ፣ መን ብዛዕባና ይግደስ ኣሎ፣ መን እዩ ቬኬሽን ከይዱ ዘሎ፣ መን እዩ ምስ ኣፍቃሪቱ ዝምርዖ ዘሎ፣ መን እዩ ፅቡቕ ስእሊ ኣብ ኢንስታግራም ዝእቱ ዘሎ፣ ላይክ ገይሮምና ድዮም፣ ዲስላይክ ገይሮምና ድዮም፣ ኮሜንት ገይሮምልና ድዮም፣ we don't care. We don't really care. ኣይንግደስን ኢና ብዛዕባ እዚ። ኤግዛክትሊ መንገዲ ናይ ዓወትና እታ ንሕና ክንዕወተላ መንገድና ምስ ሓዝና፣ ንዓወት ክሳብ ክንድዚ ፎክስ ጌርና ልክዕ ነፂርና፣ ካልእ ኩሉ ናን ኤግዚስተንት፣ ንዓና እቲ ካልእ ኩሉ የለን። ልክዕ ከምታ ኣብ ትሕቲ ማይ ከለና እታ ትንፋስ ጥራይ ተድልየና ዝነበረት፣ እታ መንገዲ ዓወትና ምስ ፈለጥና ብጀካ ካልእ ኩሉ ደሊት ክንገብሮ ክንክእል ኣለና። That's how you become massively successful. እንታይ ማለት እዩ እዚ? ግዜና ሲ እንታይ ክንገብር? ክንዕወት ኢና ንብል ኢና እኮ፣ ክንዕወት ንደሊ ኢና ንብል ኢና እኮ። ምድላይን ምግባርን ግን ሰማይን ምድርን እዩ። ቴሌፎን፣ ቻት፣ ኮል፣ ሰብ፣ መሓዛ፣ ዓርኪ፣ ብላ ብላ፣ ኮንሰርት፣ so much of things ክትገብር ትደሊ። በየን ጌርካ ዲኻ እሞ ክትዕወት? ኣብ ቅዱስ መፅሓፍ ክሊርሊ እንታይ ኢሉ ኣሎ? ወይ ንገንዘብ ኢኻ ትግዛእ? ህይወትናስ ንሓደ ነገር ኢና ንግዛእ። ንሓደ ነገር። ወይ ንገንዘብ ክኸውን ይኽእል፣ ወይ ንስራሕ ክኸውን ይኽእል፣ ወይ ንዓወት ክኸውን ይኽእል። እንታይ ማለት እዩ? ኣብ ሃይማኖት ክእተወኩም ደልየ ኣለኹ። ሓንቲ ነገር ፎከስ ክንገብር ኣለና። ኣብ ዓወት ፎከስ ምግባር፣ ኣብ ህይወት ፎከስ ምግባር ካብ ኣምላኽ ምህዳም ኣይኮነን። እዚ ግጉይ ኣረዳድኣ ናይ ሃይማኖት ንእለዮ። ኣምላኽ ክንዕወት እዩ ቀዳማይ ዝደልየና። ኣምላኽ ክፈጥረና ከሎ ብኣርኣያ ናቱ ፈጢርና። እንታይ ማለት እዩ? ኣርኣያ ናቱ ክወድቕ የብሉን። ክትዕወት ይደልየካ እዩ። ሓላፊ ናይ ፍጥረት ገይሩ ይፈጢርካ። ክኢላ ናይ ፍጥረት ገይሩ ይፈጢርካ። እንተደይ ክኢልካ፣ እቲ ዝግባኣካ ብቅዓት ዘይተርኢ ተኮይንካ፣ ነቲ ዝፈጠረካ ኣምላኽ እውን ተሕፍሮ ኣለኻ። ሓደ ሓደ ግዜ ኣፍሪቃ ኩሉ ግዜ ንኣምላኽ ንጽሊ፣ ንኸብድና ግን ክንበልዕ ኣይንኽእል፣ ንኤውሮጳውያን ንልምን። ሸይም፣ የሕፍር እዩ እዚ። እቲ ኣምላኽና ዳ እንታይ? ኣምላኽ ብዓና ይሓፍር ኣሎ። ኣምላኽሲ ብዓና ብርግጽ ይሓፍር ኣሎ። ዋይ? ነፍስና ክንምግብ ዘይንኽእል፣ ብኣርኣያ ስላሴ ተፈጢርና እናበልና ነፍስና እውን ክንምግብ ዘይንኽእል፣ ኣብ ኣምላኽ ካብ ዘይኣምኑ እኽሊ ንጽበ ኣለና። ንጸዓዱ እምነት የብሎምን፣ ኣብ ኣምላኽ ኣይኣምኑን እዮም ንብል። ያ፣ good for you። ካብኦም ግን ምጽዋት ትጽበ ኣለኻ፣ ረድኤት ትጽበ ኣለኻ ካብኦም። ካብ ሶሻል ክቡኻ ትጽበ ኣለኻ ካብኦም። ቤተክርስትያን ኬድካ 6 ሰዓት፣ 10 ሰዓት ትጽሊ ኣለኻ። ሶሻል ግን ትበልዕ ኣለኻ፣ መንግስቲ ዝሃበካ መንግስቲ ትበልዕ ኣለኻ። No, that's not right። ሰብ ኣብ ሶሻል ክኸውን የብሉ ማለት ኣይኮነን፣ ግን ነቲ ሰሪሑ ዘብልዓካ ዘሎ ግን ኣይትጽረፍ፣ ኣት ሊስት ሪስፔክት ይሃልኻ። ስለዚ ክንዕወት ተኮይና ፎክስ ኣብቲ ዘድልየና ክንዕወት ክንጽዕር ክንክእል ኣለና። ክንጋገ የብልናን። That's very important. So ንቐጽል። Work harder and longer. The bigger your dreams, the harder the way. ሕልምታትና፣ ድልየታትና፣ ራእይታትና ዕብይ ዝበሉ ክኾኑ ከለዎም መንገዱ ድማ ሓያልን ጽንኩርን እዩ ዝኸውን። ኣበርቲዕካ ምስራሕ፣ ኣበርቲዕካ ምድካም፣ ነዊሕ ሰዓታት ምድካም ኣገዳሲ እዩ ዝኸውን። ኣብ ስናፕቻትን ኣብ ኢንስታግራምን ዘይኮነስ ኣብ ስራሕና፣ ኣብቲ ዕላማና፣ ልክዕ ከምቲ ትንፋስ ዘድልዮ ዝነበረ፣ ትሕቲ ማይ ዝነበረ፣ ካልእ ነገር ዘይሓሰበ፣ ንኹሉ ኣልዩ ክሳብ እታ ላስት ሞመንት ንዑ ፈጸግ ኣቢሉ ኣየር ዝረክብ ዝተቓለሰ፣ ከምኡ ድማ ኣብ ህይወትና ክንቃለስ ቅሩባት ክንከውን ኣለና። There is no other way. ሾርትካት ዝበሃል ነገር የለን። You have to work hard. It's only one way. So if you give everything you have, you will get everything you want. ኣብ ህይወትካ ብኩሉ ዘለካ እንተተዋጊእካ፣ ኩሉ ዘለካ ሂብካ፣ ኩሉ ብኩሉ ኣቲኻ እንተ ተዋጊእካ፣ you will get everything you want። ኩሉ ዘድልየካ ኣብ ህይወት ድማ ክትረኽቦ ኢኻ። ፍርቂ ጎንኻ፣ 50% ፍርቂ ጎንኻ እናደቀስካ፣ እናተላገፅካ፣ እናተፃወትካ፣ ካልእ ነገርካ እናገበርካ ትቃለስ ዘለኻ፣ ልክዕ ማዕረ እቲ ትቃለሶ ዘለኻ ህይወት ክንዲኡ ክትበካ። Be careful። ቃልሲ ክብል ከለኹ ግን ኣብ ናይ ሓደ ትካል ፅሬት 24 ሰዓት ስራሕ ብለ ኣለኹን። ፅሬት ሪስፔክት ኣለኒ፣ ዋላ ስለምንታይ ዝሓመቐ ስራሕ ዘይኮነ ኣብ ህይወት ኣነ ኣብ ዝሰርሕ ሰብ ካብዚ ንሰማይ ሪስፔክት ኣለኒ። ግን ሓንጎልና ክነስርሖ ክንክእል ኣለና። ቅድም find what you want in life ፀኒሐ ክብላ እየ። እቲ ሓይልና ሲ ኣብቲ ንዓና ከዕውተና እዩ ክኸውን ዘለዎ። ኣብቲ ንዓና ዘዕውተና፣ ኣብታ ማዕፆ ንዓና ዝተፈጠረት ኣብኡ ኢና ሙሉእ ሓይልና ክንቃለስ ዘለና እምበር ኣብ ዘይንዕወተሉ መድረኽ ክንደክም የብልና። ሙሉእ ህይወትና ንሓፂር ግዜ yes፣ ንሙሉእ ህይወትና ግን no። Think about your goals and dreams። ኩሉ ግዜ ብዛዕባ ሓሳባትካን ሕልምታትካን ክትሓስብ ክትክእል ኣለካ። ክትፈልጥ ክትፅዕር ክትክእል ኣለካ። እንታይ እዩ ሕልምታት ናተይ? እንታይ እዩ እቲ ሓሳባተይ ክበፅሖ ዝደሊ? Think about that። But there are many people who want the same as you in life። እቲ ንስኻ ክትዕወቶ ትደሊ፣ ብዙሕ ገንዘብ ዲኻ ትደሊ፣ ሃብቲ ዲኻ ትደሊ፣ ዓወት ዲኻ ትደሊ፣ ፍልጠት ዲኻ ትደሊ፣ ጥዑይ ስራሕ ዲኻ ትደሊ፣ ጥዑይ ሓዳር ዲኻ ትደሊ፣ everything ዝበለፁ ሰባት ዲኻ ትደሊ? ካልኦት ሰባት እውን exactly ከምኡ እዮም ዝደልዩ። ካልኦት ሰባት ከማኻ ብየማንካ ብፀጋምካን ዘለዉ ነቲ ንስኻ ትደልዮ ንሳቶም እውን ይደልይዎ እዮም። ልክዕ በቲ ንስኻ ትደልዮ ሓይሊ ንሶም እውን ይደልይዎ እዮም። So where is the difference? እንታይ ዲኻ ክትገብር ኣለካ? ካብዚኦም ኣሽሓት ሰባት ብምንታይ ክትፍለ ከም ዘለካ ክትፈልጥ ክትክእል ኣለካ። ምክንያቱ ኣብ ሓደ ውድድር exactly the same ክእለት ዘለዎም እንተጎዮም ዝዕወት የለን። እቲ ዝዕወት ካብኣቶም ገለ ነገር ፍሉይነት ዘለዎ ክኸውን ኣለዎ። ብዙሕ ትሬኒንግ ዝገበረ ክኸውን ክኽእል ኣለዎ። ብዙሕ ዝፀዓረ ክኸውን ክኽእል ኣለዎ። ብዙሕ ዝደኸመ ክኸውን ክኽእል ኣለዎ። ብርግፅ ከዓ ብዙሕ ዝደኸመን ብዙሕ ትሬኒንግ ዝገበረን እዩ መብዛሕትኡ ግዜ ዝዕወት። ብዙሕ ዝተዛረበ ኣይኮነን፣ ብዙሕ ዝለፍለፈ ኣይኮነን። ስለዚ ኣብ ህይወት በይንኻ ኣይኮንካን። ነቲ ፅቡቕ ነገራት ደለይቱ ብዙሓት እዮም፣ ረኸብቱ ግን ውሑዳት እዮም። ካብቶም ውሑዳት ንኽትከውን ፍሉይ ፃዕሪ፣ ፍሉይ ቃልሲ፣ ካብ ካልኦት ሰባት ሕልፍ ዝበለ ድኻምን ፎከስ፣ ኣቓልቦ ሂብካ ሻርፕ ዝኾነ ከም ለማዕ ዓይነት ኣቓልቦ ክህልወካ ኣሎ። ኣብቲ ንስኻ ተድምዓሉ ካልእ ኩሉ ናን ኤግዚስተንት ክኸውን ኣሎ ንዓኻ። እሳ ኢኻ እቶም ኣዝዮም ኣዝዮም ዕዉታት ንዛረቦም ዘለና እቲ ሃየር ለቨል ኣዝዮም ውሑዳት ዝገብሮም ካሽ ፎከስ፣ they focus in one thing። ኣብ ሓደ ክልተ ነገራት ኣብኡ ሙሉእ ግዜኦም፣ ሙሉእ ሓይሎም፣ ሙሉእ ኤነርጂ ናቶም ኣብ ፎከስ ገይሮም ስለ ዝኸዱ then they are successful, they are successful። ስለዚ እዚኣ እቲያ ምስጢር ናይ ዓወት ክትኮንና ትኽእል፣ hard work and working longer። ነዊሕ ሓያል ስራሕ እዩ ነቲ ሕልምታትካ ከተግብሮ ዝኽእል፣ ምድቃስ ኣይኮነን። Growth obsession። ክንዕወት ንደሊ ኢና እኮ። ፀገም ክንዕወት ዘይደሊ ሰብ እኮ የለን። እቲ ፀገም ግን እንታይ ዝብል ምስላ ኣላ ኣብ ኣሜሪካ፣ ኩሎም ሰባት ናብ መንግስቲ ሰማይ ክኣትዉ ይደልዩ፣ ክመውት ዝደሊ ሰብ ግን የለን። መንግስቲ ሰማይ ክኣቱ ኩሉ ሰብ ይደሊ፣ ክመውት ዝደሊ ሰብ ግን የለን። እንታይ ማለት እዩ? ነቲ መንግስቲ ሰማይ ብርግፅ ትደልዮ እንተነይርካ ናብ ሞት ክትጓየ ነይሩካ። ፌክ፣ ኣብ ሃይማኖትና ፌክ ምዃንና እኮ ኢና ዘይርዳኣና ሓደ ሓደ ግዜ። ብኣፍና ብዙሕ ንፅሊ፣ ክመውት ግን ኣይንደልን ኢና። መንግስቲ ሰማይ ኣዝዩ ፅቡቅ ኮይኑ ትኣምነሉ እንተኮይንካ why don't you die? ኣምላኽ፣ ኣነ ብናተይ ርድኢት መንግስቲ ሰማይ ፅቡቅ እዩ። ኣምላኽ ግን ንዓለም ክፈጥራ ከሎ ብመልክዕ ኣብ ሰማይ ትነብር ኣቦና ስምካ ይቀደስ፣ መንግስትኻ ከምቲ ኣብ ሰማይ ዝኾነ ከምኡ ኣብ ምድሪ ይኹን። ልክዕ ካብቲ ሰማይ ዘሎ መንግስቲ ናቱ ኣብ መሬት እውን ከም ዝኸውን ጌርና ኢና፣ ክኸውን ከም ዘለዎ ይምሂርና የሱስ። ኣብቶም ክርስትያን ኣብ እስላም እውን ይህሉ ክኸውን እዩ at some point። ስለዚ ኣብዚ መሬት ሲ ተልእኾ ሂቡ ይፈጢርና ኣምላኽ። ስለዚ ተልእኾኻ ኣብዚ እውን ክትፍፅም ትክእል ኣለካ። ነዚ ተልእኾኻ ኣብዚ ዕሽሽ ኢልካ ካልእ ነገር ክሰርሕ የብልካ። ኦኬ፣ ኣነ ተልእኾ ናተይሲ ቀልጢፈ መንግስቲ ሰማይ ክኣትዮ እንተኾይንካ then why don't you die? መንግስቲ ሰማይ ኣዝዩ ፅቡቅ ምዃኑ ትፈልጥ ኮይንካ then ቀልጢፍካ ዘይትኸይድ ናብኡ? ፅቡቅ ነገር እኮ ግዜ ትወስደሉን ኢኻ። ፌክ ኣይንኾን፣ be real። ኣተሓሳስባና ሲ ቅኑዕን ፕራክቲካልን ክኸውን ኣለዎ። ስቕ ኢልና ኣብ ሃዋሁ ንነብር ሰባት ክንከውን የብልናን። So most people are obsessed with their smartphones or other technology upgrades። ኣይፎን 1፣ ኣይፎን 7፣ ኣይፎን 10፣ ኣይፎን ኤክስ፣ ሳምሱንግ 8፣ 9፣ 10፣ ሁዋዌይ 20፣ 30፣ ኩሉ ግዜ ኣፕግሬድድ። እዚ ኣሪጋትኒ እዛ ቴሌፎን፣ እዚ ቴክኖሎጂ፣ እዛ ኮምፒውተር ኣሪጋትኒ ንብል። ክንቅይሮ ከዓ ንደሊ። ያ ብርግፅ ጌጋ ኣይኮነን። ቴክኖሎጂ ኣፕግሬድ ምግባር ጌጋ የብሉን። ክትፅለል እዩ ዘይብልካ። ሓንጎልካ ግን፣ ሓንጎልና ግን 10 ዓመት፣ 20 ዓመት the same እዩ። ዝተቐየረ ኣተሓሳስባ የብልናን። ስታክ ጌርና ኢና። How many reads do you book? How many books do you read? ክንደይ መፅሓፍቲ ተንብብ ኣለኻ? ሓንጎልና ብምንባብን ብምፍላጥን ብምስማዕን እዩ ዝዓቢ። ኦፍ ኮርስ ብወረ ማለት ኣይኮንኩን፣ ግን ፍልጠት ብምድላብ እዩ ዝዓቢ። ኣተሓሳስባና ብኡ እዩ ዝሰፍሕ። ከምቲ ንቴክኖሎጂ ንክዳንና፣ ንክዳንና ክንደይ ግዜ ነጥፍእ፣ ክንደይ ክዳን ንገዝእ፣ ክንደይ ጫማ ንገዝእ፣ ኩሉ ነገር ንብረት ናይ ገዛ ከም ሕሱም ንቕይር ኢና ሓበሻ። ሓንጎልና ግን 5 ሳንቲም ኢንቨስት ኣይንገብረሉ። ልክዕ ሓንቲ ጥቕሲ ኣብ ቅዱስ መፅሓፍ ደስ ትብለና፣ ብደገ ዝተለቕለቐ መቓብር ንኸውን። መቓብር እንድሕር ከይድካ ፅቡቕ ብማርሞን ብገለን ዝወቀበ ኣሎ፣ ኣብ ውሽጢ ግን ሰብ ዝመሽመሸ እዩ ዘሎ። And that's exactly what we try sometimes. ኣብ ደጌና ጥራይ ኩሉ ነገር ከነንፀባርቕ ከለና ብደገ ብውሽጥና ግን ዝመሽመሽና ሰባት ኢና። If you don't learn new things፣ ሓድሽ ነገራት ዘይትምሃር፣ ሓድሽ ነገራት ዘይትፈልጥ፣ ሓድሽ ነገራት ክትምሃር ግዜ ዘይተጥፍእ ተኮይንካ፣ ኢንቨስት ዘይትገብር ተኮይንካ፣ ኤግዛክትሊ ከምቲ ብደገ ዝተለቕለቐ መቓብር ኢኻ ትኸውን ዘለኻ። ምክንያቱ እቲ ክቕይረካ ዝኽእል ውሽጡ መሽሚሹ እዩ፣ ኣይቅየርን እዩ ዘሎ። The same ወረ ኢኻ ትእክብ ዘለኻ። ሰብ ዝበልዎ በለዎ ሰማዕክዎ እምበር ባዕልኻ ኣንቢብካ ፍልጠት ኣይትድልብን ኢኻ ዘለኻ። So we have to be very careful. So እንታይ ብለና ኣሎ? ኩሉ ቴክኖሎጂ ኣፕግሬድ ንገብር፣ but we never try to do the same for our mind, for our thinking, for our understanding. ንዕቤትና ነተሓሳስባና ኣይንደክምን ኢና። ስለዚ ናተይ ሕቶ ናባኹም፣ ናተይ ቻለንጅ ናባኹም፣ please be obsessed with your personal growth. ውልቃዊ ዕቤትኩምሲ ከፀልለኩም ክኽእል ኣለዎ። ክሬዚ ክትኮኑ ኣለኩም። I read so much every day, 2 hours per day at least የንብብ ኣነ፣ 2 hours. And there are many people ካባይ 100 ደረጃ ቢዚ ዝኾኑ ሰባት ንላዕሊ ዘንብቡ ኣለዉ። You have to read. ዘንብብ ይዕንብብ ንብል ኣብ ትግርኛ። ኦፍ ኮርስ ዘንብብ ይዕንብብ። ኦፍ ኮርስ እንታይ ዓይነት መፅሓፍቲ ከዓ ኣገዳሲ እዩ። ንሉ መዓልቲ ፊክሽን ምንባብ it's not really great. እቶም መፅሓፍቲ ናብቲ ንስኻ ክትዓብየሉ ትደሊ ዘለኻ መንገዲ ናብኡ ዝድግፉኻ ክኾኑ ኣለዎም። ሓንቲ ስጉምቲ ንቕድሚት ዝወስዱኻ ክኾኑ ኣለዎም። እቶም ትሰምዖም ቪድዮታት ምኑ መዓልቲ ቪድዮ ክትሰምዕ ትኽእል ኢኻ። But what kind of things do you hear? Focus. ክትዕወት ተደሊኻ ከዕውቱኻ ዝኽእሉ ነገራት ከተንብብን ክትሰምዕን ክትከታተልን ክትክእል ኣለካ። ክትርእን ክትክእል ኣለካ። ዝዕወቱ ሰባት ክትርኢ ኣለካ። ዝወድቁ ሰባት ኣይትርአ። ስለዚ ዓወት ቀሊል ዝመፅእ ብላግፂ ዝመፅእ ኮይኑ ክስምዓና የብሉን። ዓወት ንሓያላትን ንተቓለስትን ጥራይ እዩ ዝወሃቦም። ንሓያላትን ንዝደኽሙን ዝወሃብ ፅዋዕ ደኣ እምበር ንዝድቅሱን ንዝላገፁን ኣይኮነን። ንቐፅል። Know what you want. ክትዕወት ተኮይንካ መጀመርያ እንታይ ትደሊ ክትፈልጥ ክትክእል ኣለካ። If you don't know what you want, then there is no way. ናበይ ትኸይድ ከም ዘለኻ ዘይትፈልጥ ተኮይንካ ዋላ ፌራሪ ወሲድካ እኮ እዩ ክሰልጠካ ዘይክእል። ክልተ ሰባት ሓደ ዕላምኡ ይፈልጥ ዝኸዶ ዘሎ፣ እቲ ሓደ ግን ዕላምኡ ይፈልጥን እዩ። ተተቐዳዲሞም እቲ ሓደ በታ ዝቐልጠፈት መኪና ናይ ዓለም እንተኸይዱ፣ እቲ ሓደ እቲ ዕላምኡ ዝፈልጥ ግን ብብሽክሌታ እንተኸይዱ፣ ብእግሩ እንተኸይዱ መን ይቕድም? ኦፍ ኮርስ እቲ ዕላምኡ ዝፈልጥ። ምክንያቱ እቲ ሰብ እቲ ብፌራሪ ዝኸይድ ዘሎ ናበይ ክኸይድ ኣይፈልጥን እዩ። ክኸይድ እዩ፣ ኣብ መንጎ ጠጠው ክብል እዩ። So that's it. እቲ ግን ቀስ ኢሉ ድዩ ደንጉዩ ኣብቲ ዕላምኡ ክበፅሕ እዩ። So it's like that. ኣብ ህይወትና እንታይ ንደሊ ክንፈልጥ ክንክእል ኣለና። እንታይ ንደሊ እንተፈሊጥና ንዑ ክንረክብ ክንቃለስ ናብኡ ክንከይድ እቲ መንገዲ ይቐለልና እዩ። ሜላታት ክንቀይር ንኽእል ኢና። So find out what you want in life. ኣብ ህይወት እንታይ የድልየካ ፍለጥ። So ብዛዕባ ጥዕናኻ እንታይ ዓይነት ሰብ እንታይ ዓይነት ጥዕና ክህልወካ ኢኻ ትደሊ ክትፈልጥ ኣለካ። እንታይ ዓይነት ፋይናንስ ቁጠባዊ ዕቤት እዩ ክህልወካ ዝደሊ? ኩሉ ግዜ ዲኻ ክትሽቅጥ ትደሊ? እንታይ ናይ ፋይናንስ ክንደይ ገንዘብ ኢኻ ከተቐምጥ ትደሊ? ድሕሪ 10 ዓመት ክንደይ ገንዘብ ክህልወካ ኢኻ ትደሊ? እንታይ ዕላማኻ ድሕሪ 5 ዓመት ድሕሪ 10 ዓመት? ኣካላትካ ድሕሪ 5 ዓመት ድሕሪ 10 ዓመት ኣብ ከመይ ደረጃ ክህሉ ኢኻ ትደሊ? ጥዕናኻ ኣብ ከመይ ደረጃ? ኩሉ ግዜ ዕላማኻ ክንብል ከለና ኣብ ከምዚ ግዜ ኣበይ ክትበፅሕ ከም ዘለካ ክትፈልጥ ክትክእል ኣለካ። ስእሊ ክህልወካ ኣሎ። ስእሊ እንተለካ ናብኡ ክትቃለስ ዝቐለልካ። ብዛዕባ ሓዳርና እንታይ እቲ ዕላማታት ናትና ክንፈልጥ ኣለና። ንስለ ምንባር ዲና ንነብር ዘለና ዋላ ሓደ ዕላማ ስለ ዘለና? ቢዝነስ፣ ቁጠባ፣ ቢዝነስ ትካል ከለካ ወይ ክትገብር ትሓስብ ተለካ መኣስ ኢኻ ክትገብሮ እቲ ኣብ ሕልምኻ ዘሎ ትካል? መኣስ ኢኻ ክትበፅሖ? ግዜ ግበረሉ። ኣብ ዕለት ክንድዚ ከምዚ ክፍትኖ እየ ዋላ በታ ንእሽተይ ዘላትኒ ክብገስ እየ ክትብል ክትክእል ኣለካ። ኣብ ክንድዚ ዓመተ ምህረትካ፣ ኣብ ድሕሪ 5 ዓመትካ ኣብ ከምዚ ደረጃ ክበፅሕ ኢልካ ትልሚ ከተውፅእ ክትክእል ኣለካ። እንታይ ዓይነት ገዛ ክህልወካ ትደሊ? እንታይ ዓይነት መኪና ኢኻ ክትዝውር ትደሊ? ኦፍ ኮርስ ኣብ መኪና ምዝዋርን ኣብ ንብረት ምግዛእን እኳ ሕማቓት ኣይኮናን፣ ኣብኡ ክፀቕጠልኩም ኣይደልን እየ ኣነ። ኣብ ካልእ ነገራት ክፀቅጥ እየ ዝደሊ። But it's always good to have a clear picture. እቲ ዝመፅእ ዘሎ መፃኢኻሲ ስእሊ ናቱ ብንፁር እንተለካ ንክትበፅሖ ዝቐለለ እዩ ዘለካ። ስእሊ እንተዘይብልካ ግን just ሃርደቢስ ኢኻ ትነብር። You have no idea where you're going. ክሳብ ናበይ ትኸይድ ኣለካ ዘይፈለጥካ ከዓ እቲ ጉዕዞ ከቢድ እዩ ዝኸውን። Then ቀዳመይቲ ምስ ፈለጥካ ኢኻ እንታይ ክትገብር ኣለካ? Once you know it, then spend the rest of your life working towards it. ምስ ፈለጥካ እቲ ዕላማኻ then focus your energy፣ ሓይልኻ፣ ጉልበትካ፣ ግዜኻ፣ ኣተሓሳስባኻ፣ ርዲእካ፣ everything ናትካ ኣብኡ ኣለኮ። Spend your time there. ዕላማኻ ንሱ እንተኮይኑ እንተፈሊጥካዮ do whatever it takes. ኩሉ ዘድልዮ ነገር ክገብር ቅሩብ ክትከውን ኣለካ። ኩሉ ነገር። እቲ ኣብ ትሕቲ ቀላይ ዝነበረ ወዲ ምርጫ ኣይነበሮን። ኩሉ ዝከኣሎ ገይሩ እዩ ክወፅእ ዘለዎ። ኤክስኪውዝ የለን። ከምዚ ኮይነ እንድሕር ኢሉ he will die። ክመውት እዩ። ትሕቲ ማይ እንተለካ ብዝተኻለካ ነገር ፅዒርካ ክትወፅእ ክትክእል ኣለካ። That's the only chance you have. ድሕሪ ከምኡ ዘይጌርካ ኩሉ እቲ ኤክስኪውዝ ዘምፃኻዮ will never help you to survive። ንክትድሕን ኣይክሕግዘካን እዩ። ክትመውት ኢኻ። So be careful። ክትጥንቀቕ ክትክእል ኣለካ። ዕላማኻ ፍለጥ። ዕላማኻ ከይፈለጥካ ንክትደክም እውን ኣይኮነልካን እዩ። ዕላማኻ ፈሊጥካ ብምሉእ ሓይልኻ ኣብኡ እቶ። And that's where success is። ከምኡ እንተጌርካ እዩ ተዓወት ትብፃሕ። Stop excuses and blaming others, playing victim። ከምዚ ኮይነ፣ ከምዚ ኮይነ፣ ከምዚ ስለ ዝኾነ፣ ከምዚ ስለ ዝኾንኩ መፅሓፍ ክትፅሕፉ ትኽእሉ ኢኹም ብኤክስኪውዝስ። ዋላ እቶም ኤክስኪውዝስ ናትኩም ብጣዕሚ ሓቀኛታትን ፅቡቕን ክኾኑ ይኽእሉ እዮም። But you know what? You get nothing. ዚሮ ኢኹም ትረክቡ። ካብ ኤክስኪውዝ መፅሓፍ ናይ ኤክስኪውዝ እንተ ፅሒፍካ ዘንብባ መፅሓፍ የለን። You have nothing። ካብ ከምኡ ግን ነቲ ዘሎ ኩነታት፣ ነቲ ዘሎ ፀገማት ተቐቢልካ እንታይ ክገብር ይኽእል፣ ብኸመይ ክወፅኦ ይኽእል እንተትብል፣ ብኸመይ ክወፅኦ ይኽእል ትብል መፅሓፍ ተተሓትም ምሓሸ። ካብ ምኽንያታት ክትድርድር ምውዓል፣ ዘጋጥሙኻ ፀገማትን ዘለኪ ፀገማትን ካብ ክትድርድሪ ትውዕሊ እንታይ መፍትሒ ክገብር ይኽእል፣ በየን ክወፅኦ ይኽእል ኢልካ እንተትሓስብ እንተትሓስቢ እቲ መልሲ ካብኡ ክርከብ ምተኽኣለ ነይሩ። ስለዚ we always blame others and take no responsibility። እቶም ካልኦት ሰባት እዮም ዝብድሉና እምበር ንሕና ፃዕዳ፣ ሓንቲ ፀገም ዘይብልና፣ ሓንቲ ጉድለት ዘይብልና፣ ኩሉ ፅቡቕ ከም ዝገበርና ናይ ካልኦት ፀገም እዩ ዘትረፈና ክንብል ንነብር ተለና ንዕሹ ኣለና፣ ነብስና ነተዓሻሽዋ ኣለና። ኣብ መወዳእታ ኸዓ ፅቡቕ ኣይክኸውን እዩ ውፅኢቱ። Words versus actions። ብኣፍና ኣነ ክዕወት ደልየ፣ ኣነ ላዕሊ ክኸይድ ደልየ፣ ኣነ ክህብትም ደልየ፣ ኣነ ምሁር ክኸውን ደልየ፣ ክመሃር እኽእል እየ። You can say a lot of things። ብኣፍካ ክትብል ትኽእል ኢኻ፣ ክትብሊ ትኽእል ኢኻ። ኩሉ ሰብ ይዝምር እኮ እዩ። እዛ መልሓስና ዘይትብሎ የብላን። ፀገም ግን መልሓስና ኣይኮነን ዘዕውተና፣ ተግባርና እዩ ዘዕውተና። Your actions speak louder than your words. Your words say, "I want to be successful or rich," but your actions say different. ክህብትም ይደሊ እየ፣ ብቁጠባ ክዓቢ ይኽእል እየ፣ ይደሊ እየ ትብል ብኣፍካ። ገንዘብካ እናበተንካዮ፣ ኩሉ እናጥፋእካዮ፣ ዘዝመፀ ክዳን እናተኸደንካ ትኸይድ ተለኻ ግን ኣክሽን ናትካ ኣይደልን እየ፣ ሓንቲ ኣየድልየንን እዩ፣ ባርያ ናይ ገንዘብ ኮይነ ክነብር እየ፣ ክሰርሕ እየ፣ ከም ባርያ ዘዘምፃእኩኻ ክብትነ እየ እዩ ዝብል ዘሎ ተግባርካ። So ተግባራትናን ቃላትናን ከነዋስቦም ክንክእል ኣለና። If you spend ካብቲ ትእትዎ ገንዘብ ንላዕሊ ወይ ትእትዎ ገንዘብ ብምሉእ ኣብ ኣስቤዛን ኣብ ህይወትካን ይጠፍእ እንተሎ you have zero chance to succeed። ብቁጠባ ክትዕወት ዘለካ ቻንስ ዜሮ እዩ። Because ሴቭ ዘይገብር ሰብ ክዕወት ኣይክእልን እዩ። If you love sleeping than work, then you have no chance to succeed. ድቃስን ወረን ትፈቱ እንድሕር ኮይንካ፣ ስራሕ ትፈቱ፣ ድኻም ዘይትፈቱ፣ ፃዕሪ ዘይትፈቱ እንተኮይንካ ወይ ዘይትፈትዊ እንተኮይንኪ፣ ዓወት ንዓኺ ኣብ ፊልም ጥራይ ክህሉ፣ ንዝዕወቱ እናረኣኻ፣ ንዝዕወቱ እናረኣኺ ንዕኦም ከተድንቕን ዝገበሮ እዛ ፊልም ክትብል ኢኻ ትነብር እምበር ንዓኻ ንዓኺ ብርግፅ ኣይምልከትን እዩ። እቲ ተሪር ዘረባ እየ ዝዛረብ ዘለኹ፣ ግን እቲ ሓቂ ከኣ እሱ እዩ። ዓወት ንዝዛረቡ ዘይኮነ፣ ንዝልፍልፉ ዘይኮነ፣ ንዝደኽሙ፣ ንዝርህፁ፣ ከየቋረፁ፣ ሓሲሙኒ ከይበለ ኢሎም ዘይተርፉ ንዕኦም እያ ትመፆም ዓወት። ነቶም ኣብ ዝጠዓሞም ግዜ ክጥዕመካ ብማንካ ክዝሕለካ ብኢድካ ከም ዝብልዎ፣ ኣብ ሰሙን ሓደ ግዜ ከይድካ እናገበርካ ብዝግበር ኣይኮነ ዓወት ዝመፅእ። ለይትን መዓልትን ፃዕሪ የድሊ። Spend time on TV and watch every TV show, social media። ኣብ ሶሻል ሚድያን ኣብ ቴሌቪዥንን ዘዝመፀ ክትርእን ክትቁሕምን ትውዕል ተኮይንካ፣ ንምንባብ ግን ዚሮ ደቃይቅ እንተለካ ኮይኑ፣ then you have no chance to succeed። ዋላ እቲ ዝበለፀ ሞቲቬሽን፣ እዚ ናተይ ካብኡ ዝበልፅ 10 ዕፅፊ ካባይ ዝበልፅ ኣሎ፣ ንዑ ርኢኹም ኣይክትዕወቱን ኢኹም። ዓወት የለን ኣብኡ። እዚ ናተይ ዘረባ ወይ ናይ ካልኦት ዘረባ ተጠቂምካ ናብ ስጉምቲ እንተተበጊስካ ጥራይ ዓወት ዘሎ። እቲ ዕላማ እውን ንክትሰምዕዎ ኣይኮነን። ኣበርቲዐ ይዛረብ ዘለኹ፣ ነዚ ሰሚዕኩም ናብ ተግባር ክትብገሱ ሓንቲ ስጉምቲ ንቕድሚት ክትወስዱ ክትክእሉ ኣለኩም። Otherwise there is no chance። ምኽንያቱ እቲ ትደልዮ ዘለኻ ኣሽሓት ካልኦት እውን ይደልይዎ እዮም። ንስኻ ግዳ ስደተኛ፣ ንስኺ ስደተኛ፣ ሓንቲ ዘይብልኪ፣ ናይ ቋንቋ ፀገም፣ ናይ ሕብሪ ፀገም፣ ናይ everything። What chance do you have to succeed? እንታይ ዕድል ኣለካ? እቲ እንኮ ዕድል ናትና ልዕሊ ማንም ናይ ስራሕ መንፈስ፣ ልዕሊ ማንም ናይ ድኻም መንፈስ፣ ልዕሊ ማንም ሕልሚ፣ እቲ ሕልሚ ዕብይ ዝበለ ሕልሚ ራእይ ዘለና ሰባት ተኮይና ጥራይ ኢና ክንዕወት ንኽእል እምበር፣ በቲ ኖርማል ከይድና ንክንዕወት ዘለና ቻንስ ፀቢብ እዩ። ክርድኣና ክኽእል ኣለዎ። ዓወት ብኣፍካ ዝመፅእ ኣይኮነን። ብስራሕ፣ ብድኻም፣ ብረሃፅ ከየቋረፅካ ከይሰልከየካ ብምኻድ ዝመፅእ እምበር ብምልፍላፍ ዝመፅእ ኣይኮነን። ስለዚ እዛ ናይ ሎሚ ትምህርቲ እንታይ እያ ክትምህረና ክኢላ? ልክዕ ከምቲ ኣብ ትሕቲ ማይ ኮይኑ ትንፋስ ክረክብ ዝፅዕር ዘሎ ሰብ ክሳብ ክንድኡ ንዓወት ክሳብ ዘይፀማእናዮ፣ ክሳብ ዘይጠማእናዮ፣ ክሳብ ካብ ውሽጥና ንዑ ጥራይ ካልእ ኩሉ ዘየድሊ ነገር ጌርና ክሳብ ዘይቆፀርናዮ ክንዕወት ኣይንኽእልን ኢና። ብርግፅ። ስለዚ እቲ ምርጫ ናይ ህይወት እዩ። እዚ ኣየድልየንን እንድሕር ኢልካ no problem። ኩሉ ሰብ ኣይኮነን ዝዕወት። ዝበዝሐ ሰብ ኣይዕወትን እዩ እኮ ኣብ ህይወት። ከም ዝበዝሐ ሰብ ኮይንካ ክትነብር ትኽእል ኢኻ። It's okay። ግን ኣይተማርር ከዓ። ከተማርር የብልክን፣ ከተማርር የብልካ። ነቶም ዝተዓወቱ ርኢኻ ክትቀንእ የብልካ። ንሳቶም ኣብ ቴሌቪዥን መፂኦም ኣብ ገለ ኣብ ሾው ክዛረቡ ከለዉ እቲ ስቶሪ ናቶም ኩሉ ኣለዎ ከምዚ ንዑ ጥራይ እንታይ ከንገብር ፌክ ነቲ ንሶም ተዓዊቶም ተኸዲኖሞ ዝነበረ ክዳን ክደን ንፍትን ምእንታ ምስኦም ከነደናግር። No, you have no chance. You have no chance። መሊስካ ኣብ ዕዳ ኢኻ ትኣቱ ዘለኻ ንምስኦም ብምውድዳርካ ብክዳንካ ወይ ብክዳንኪ። በዚ ኢኻ ክትርከቦም ትኽእል። ኣተሓሳስባና እንተተቐይሩ፣ ኣካይዳና እንተቐይሩ ጥራይ ኢና ከነርክቦምን ክንብገስን ንኽእል እምበር፣ ክዳንና ኣፀባቢቕና ወርቂ ተሸላሊምና ኣይኮናን። ስለዚ ክርዳኣና ክኽእል ኣለዎ፣ እቲ ሓቂ ክዝረብ ክኽእል ኣለዎ። ሕብረተሰብና ኣበይ በፂሑ ኣሎ? መብዛሕትና ፈፂምና ፈፂምና ራእይ ኣጥፊና ኣለና። Wake up፣ ክንትንስእ ክንክእል ኣለና፣ ክንብገስ ክንክእል ኣለና። ተተበጊስና ከዓ ክንዕወት ከም ንኽእል 100 ፐርሰንት እየ ዝተኣማመን። ምኽንያቱ ፃዕራም ህዝቢ ስለ ዝኾነ እቲ ህዝብና ካብ ፃዕራም ህዝቢ ኢና መፂና። ስለዚ ናይ ኣያታትና ክንሕዝ ክንክእል ኣለና። ነብስና ከዓ ካብቲ ዘለዋ ዝርግርግ ህይወት ኣውፂና ናብ ዓወት ክንወስዳ ክንክእል ኣለና። ከምቲ ወትሩ እዚ ቻነል እዚ ኣተሓሳስባና ክቕየር፣ ቁጠባና ክዓቢ፣ ካብ ሕማቕ ነገራት ክንእለ፣ ፀፅቡቕ ነገራት ድማ ክንለምድ፣ ብኡ ጌርና ድማ ሓደ ሓያልን ምዕቡልን ዕዉትን ሕብረተሰብ ንምንዳቕ ዘበርክት ዘሎ ድሌት ናተይ ህዝቢ ኤርትራ፣ ህዝቢ ኤርትራ ኣብ ደገን ኣብ ውሽጥን በተሓሳስብኡ ብሱል፣ ብቁጠብኡ ሓያል፣ ብኣነባብርኡ ድማ ተባሃጊ ክኸውን። እዚ እንድሕር ጌርና ኢና እታ ናይ ፅባሕ ኤርትራ እውን ክንሃንፃን ክንነጥቃን ንኽእል ካብ ዝብል ብዙሕ ክምህረና ዝኽእል ወይ ከነቓቕሓና ዝኽእል ዝበልክዎ ትሕዝቶ ኣብ ጂ ድራር ኣብ ኩሉ ፅላት ናይ ህይወት ክሕግዘና ዝኽእል ኣለና። ኣብኡ ሳብስክራይብ እንድሕር ጌርኩም ዝተፈላለየ ትሕዝቶ ክሕግዘና ዝኽእል፣ ብርግፅ ክሕግዘና ዝኽእል ከዓ ኣሎ። እቶም ብቁጠባ ክንዓቢ ንደሊ ኢና፣ ኣብ ቢዝነስ ክንኣቱ ንደሊ ኢና፣ ኣብ ኢንቨስትመንት ክንኣቱ ግን መንገዲ ይፈለጥናዮን ትብሉ ፕራይቨት ክላስስ ኣለኒ። ኣብ ጆርጆ ድራር ኣቲኹም ኣብ ፌስቡክ ማለት እዩ፣ ሽምኩምን ትቕመጡሉ ዓድን ትደልይዎ ዓይነት ትምህርትን እንድሕር ሓቢርኩምኒ ቀስ ኢለ ክምለሰኩም እየ። ሽዑ እቲ ሓበሬታ ክበኩም እየ ብኸመይ ክትኣትዉ ከም ትኽእሉ። እቶም ወትሩ ከምኡ እውን ኣብ ኢሜይል ማለት እዩ። እቶም ወትሩ ነቲ ትሕዝቶ ናተይ ርኢኹም ትጥቀምሉ ዘለኹም ቀዳማይ ንነብስኹም ትጥቀምሉ ዘለኹም ናብ ለውጢ ትኸዱ ዘለኹም ሪስፔክት። እሱ እቲ ዕላማ ናተይ፣ ባህጊ ናተይ ድማ ብምሉእና ብሓደ ክንዓብን ናብቲ ዝድለ ዘሎ ጉዕዞ ዓወት ክንከይድን እዩ እቲ ዕላማ። ስለዚ ርኢኹም ተተግብሩ ምህላውኩም፣ ብዙሓት ተተግብሩ ኣለኹም ይፈልጥ ኣለኹ። Very good፣ ቀጽልዎ ጥራይ እየ ዝብለኩም ዝኽእል። ብሓደ ጌና ክንዓቢ ኢና። እቶም ርእይቶ ናትኩም ትህቡኒ ድማ thank you፣ ንዓይ እውን ሞቲቬት ይገብረኒ። ንስኻትኩም ክትልወጡ ከለኹም እሱ ስለ ዝኾነ ራእይ ናተይ ብጣዕሚ ሞቲቬትድ ኮይነ ንኽሰርሕ ክሕይል ኢኹም ጋዝ ትውስኹለይ። ስለዚ thank you ድሕሪ ምባል፣ እቶም ላይክ ን ሸር ትገብሩ እውን ክብሪ ይሃበለይ ድሕሪ ምባል፣ ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ትሕዝቶ ኣብ ሓፂር ግዜ ክሳብ ንራኸብ ደሓን ኩኑ። ቻው።